እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 21። ሉቻ ደኺማ ስለ ዝነበረት ክትድቅስ እንከላ፣ ሩብዮ ድማ ተመሲጡ ይጥምታ ነበረ። እቲ ዝነበርዎ ከባቢ ጽዑቕ ኣግራብ ዝነበሮ ኮይኑ፣ 9 ኪሎ ሜተር ንምብራቕ ካብ መንጫዕጫዕታ ፔናፊል እዩ። ኣጋ ወጋሕታ ስለ ዝነበረ፣ ምእንቲ ጸሓይ ከይመረረት መገዶም ክቕጽሉ፣ ሩብዮ እናተሰከፈ ናብቲ ደቂሳትሉ ዝነበረት ቅርብ ኢሉ፣ "ሲስተር" ኢሉ ተዳህያ። ስንብድ ኢላ ዓይና ሕስይ ኣቢላ ጠመተቶ። "ተንስኢ ንኺድ፣ ረፊዱና" ህድእ ኢሉ ተዛረባ። ድቃስ ስለ ዘይጸገበት ብሓይሊ ተበራበረት። ቀትሪ ለቢሳቶ ትውዕል ክዳን ለቢሳ ስለ ትድቅስ፣ መላጉም ተበናጢሱ ኣጥባታ ቃልዕ ወጺኤን ነበራ። ሩብዮ ጥምት ኣበለን። ካብዚ ንላዕሊ ምጥማት ንስጋዊ ርክብ ምምናይን ሓጢኣትን እዩ ኢሉ ስለ ዝኣምን፣ ኣዒንቱ ቀልጢፉ ኣለየን። "ሲስተር?" "ኣቤት?" "ኣነ ካብ ካቶሊክ ስድራ ዝተወለድኩ፣ ቤተ ክርስቲያን እናተመላለስኩ ዝዓበኹ እየ ነይረ። ሕጂ ግና ካብ ዘይጽሊ ብዙሕ እዋን ስለ ዝሓለፈ፣ ምእንቲ ብሰላም ክንበጽሕ ጸሎት ዘይትገብርልና?" ብዘይምጻእ መጺዋ። ከምዚ ዓይነት ሕቶ ከም ዝሓታ ትግምት ነይራ እያ። ካብ ዝፈርሐቶ ኣይወጸትን፣ እነሆ ሓቲትዋ። ንሳ ንባዕላ ካብ ዘይትጽሊ ሓያሎ እዋን እዩ ሓሊፉ። ኣብ ገዳም እውን ብዙሕ ኣይጸንሐትን። እተን ዝጸንሓትለን ሒደት እዋናት እውን ደናግል ክጽልያ እንከለዋ ኣድሂባ ትሰምዕ ኣይነበረትን። ኣብ ካልእ ሓሳብን መደብን እያ ነይራ። ብሕቶ ስለ ዝተወጠረት፣ ከመይ ኣቢላ ካብዛ ሕቶ ከም እተምልጥ እናተወላወለት እንከላ፣ ሓደ ሓሳብ ቅጅል በላ። "ኖ፣ ሕጂ ኣይጽልን እየ" በለቶ። "እንታይ ጸገም ኣለዎ? ደሓር ከኣ ከምቲ ዝበልኩኺ ብሰላም ክንኣቱ ክንጽሊ ኣለና መስለኒ።" ከም ዘይገድፋ ስለ ዝተረድኣ፣ ኣቦኣ ዝነግራ ዝነበረ ጥቕስታት ቅዱስ መጽሓፍ ዘከረት። "ኢየሱስ ሕያዋይ ጓሳ እዩ። ብሩኽ ጓሳ ንዝፈትወን ኣባጊዑ ናብ ልሙዕ ሳዕርን ጽሩይ ማይን ይወስደን። ኢየሱስ ድማ ብዙሕ ስለ ዘፍቅረና ምእንታና ክብል ተገሪፉ፣ ንህይወትና ብመንፈስ ቅዱስ ይምግቦ፣ ናብ ቅኑዕ መገዲ ይመርሓና" ኢላ ሒደት ዘርዘረትሉ። እቲ ጸሎት ነቲ መሰቦኣ ትበሃሎ ዝነበረት ስለ ዘዘኻኸራ፣ ንድሕሪት ናብቲ ዝዓበየትሉ ምዕሩግ ቪላን ናብራን ተመልሰት። ብሓሳብ ዝን በለት። ብዘይምግናን ጽቡቕ ህይወት እያ ተሕልፍ ነይራ። ኣቦኣ ኣብ ዝኾነ ዘረብኡ፣ "ንስኺ እኮ ኣብ ትሕቲ ዕድለኛ ኮኾብ ዝተወለድኪ ቅድስቲ ኢኺ" እናበለ እዩ ዘመጉሳ ነይሩ። ከምዚ ኢሉ ከድንቓ እንከሎ፣ ኣብ ህይወታ ዋላ ሓንቲ ጸገም ዘጋጥማ ኮይኑ ይስምዓ ኣይነበረን። እቲ ኩሉ ዝነበራ ክብሪ ነበረያ ነበረ ኮይኑ፣ ኣብ ፈቐዶ በረኻ ከርተት ትብል ኣላ። ኣቦኣ ብስማ ብዝሕ ዝበለ ገንዘብ ኣብ ባንክ ስለ ዝገደፈላ፣ መጻኢኣ ብሩህ እኳ እንተነበረ፣ ትፈትዎም ስድራ ቤታ ስለ ዝተኣስርዋን ንባዕላ እውን ብፖሊስ ትህደን ስለ ዘላን፣ ህይወታ ቅሱን ኣይነበረን። ኣብ ገዳም ዝጸንሓትለን ሒደት እዋናት ዝተማህረቶ ዋላ ሓንቲ ትምህርቲ ሃይማኖት ኣይነበራን። "ሉቻ፣ እንታይ ደኣ ኾንኪ? ቀጽሊ እባ ጸሎት ግበሪ" መሊሱ ዋጠራ። ሓፊራ ድንን በለት። "እግዚኣብሔር ኣቦይ፣ ኣብ መዓልታዊ ህይወትና እንረኽቦ ኩሉ ብሓይልኻን ፍቓድካን እዩ። ብምሕረትካ ንመላለስ፣ ኣብ ዕቑባኻ ንነብር።" ምስ ወደአት ገጻ ናብ ሩብዮ ምልስ ኣቢላ ጠመተቶ። ከሰክፋ ስለ ዘይደለየ፣ "የቐንየለይ ሲስተር" ኢሉ ኣመስገና። "እንተተጋገኹ እውን ዋላ ሓንቲ ዘሕፍር ኣይኮነን" ብዘስምዕ ግብረ መልሲ ርእሳ ነቕነቕ ኣበለቶ። "እሞ ሲስተር ንበገስ ዶ?" ሕፍረት ዘይወጸላ ሉቻ ነብሰ ምትእምማን ስለ ዘጥፈአት ፍዝዝ ኢላ፣ "ሕራይ ንኺድ" በለቶ። ተንሲኦም ጉዕዞም ቀጸሉ። ሒደት ርሕቀት ምስ ተጓዕዙ፣ ብርቱዕ ዝናብ ክዘንብ ስለ ዝጀመረ፣ ኣብ ጋቢና ሓንቲ ተባላሽያ ዝተደርበየት ማኪና ኣትዮም ኣዕቀሉ። እቲ ዝናብ ብርቱዕ ስለ ዝነበረ፣ ነታ ማኪና ክሳብ ትነቓነቕ ብኹሉ ሸነኻ ተቐጥቀጣ። ሉቻ ስለ ዝፈርሐት፣ "ኣንታ ሩብዮ፣ እዚ ህቦብላ ዘለዎ ዝናብ የቋርጽ ዶ ኢልካ ኢኻ?" ሩብዮ ፍሽኽ ኢሉ፣ "እዚ እኮ ህቦብላ ኣይኮነን። ብህዝቢ ባስክ ስሚር እዩ ዝበሃል። ቀልጢፉ ዘቋርጽ ድማ እዩ። ደሓር ከኣ ይዝነብ እምበር። ትርእዮ እንዶ የለኽን፣ እዚ መሬት ክሳብ ክንደይ ነቒጹ ኣሎ። እንታይ ደኣ ብዛዕባ ድርቂ ተገዲስካ፣ ሓረስታይ ዲኻ ኔርካ?" "እወ፣ ንፉዕ ሓረስታይ ነይረ። ክሓተኪ፣ ዝናብ ንሓረስታይ ጥራይ ድዩ ዘገድሶ? እቲ ካልእ ተጠቃማይ እውን እኮ ሓረስታይ ምስ ጸግብ እዩ ዝረክብ።" ሉቻ ነቲ ሓርፋፍ ኣእዳውን ገጹን ርእይ ኣቢላ፣ "ብሓቂ ሓረስታይ" በለት ብልባ። ኣነን ንስኽንሲ ብዙሕ ዘመሳስለና ነገር ዘሎ ኮይኑ ይስምዓኒ። ከምዚ ክብላ እንከሎ ካብ ሕፍረት ዝተላዕለ ግዲ ኮይኑ ከምቲ ልሙድ ዕላል ከዕልላ እንከሎ ዝዛረቦ ዓይነት ኣይነበረን። ዝተቖራረጸ እዩ ነይሩ። ዘረብኡ ብምቕጻል፣ ካብ ህይወት ገዳም ናብራ ሓረስታይ ይበልጽ። መሬት ሓሪሱ ዘራእቲ ምስ በቖለ ዘሎ ባህታ እኮ ካልእ ዓይነት እዩ። ሓረስታይ ምንባሩ ደስ እናበሎ ገለጸላ። እንታይ ምስ ምንታይ ይዛመዶ ኣሎ ግር ስለ ዝበላ፣ ኣበሃህላኺ ኣይተረድኣንን በለቶ። እወ፣ ኣብ ገዳም ኩሉ ግዜኽን ብዛዕባ ዝተፈጸመ ተኣምራት ከተድንቓ ኢኽን ተሕልፍኦ። ሓቀይ እንድየ? እወ፣ ኣብ ሕርሻ ግን በቲ ንስኻ ዝሰራሕካዮን ዝረኸብካዮን ንኣምላኽ እናመስገንካ ኢኻ ትነብር። ኩሉ ዝፍጸም ዘበለ ብፍቓድ እግዚኣብሔር እዩ። ስርናይ ኮነ ስገም፣ ወይኒ ኮነ ቱፋሕ፣ ኩሉ ትዕድልቲ እግዚኣብሔር እዩ። ኣይኮነን ድዩ? መልሲ ደልዩ ጥምት ኣበላ። ኣገላልጽኡ ገሪምዋ ፍሽኽ በለት። ዘረብኡ ብምቕጻል፣ ኩሉ ፍጻመ እውን ብተኣምራቱ እዩ። ንግሆ ብርቱዕ ጸሓይ ነይሩ፣ ሕጂ ድማ ርእይዮ፣ ብርቱዕ ዝናብ ይዘንብ ኣሎ። ንባዕልኺ ሓንቲ ካብ ውጽኢት ተኣምራቱ ኢኺ። ስለዚ ነዚ ኣምላኽ ዝህበና ዘሎ ጸጋ ሰሪሕና ደኣ ክንውስኸሉ ኣለና እምበር፣ ኮፍ ኢልና ብዘይ ስራሕ ኣብ ገዳም ኮይንና ከነመስግኖ እንተወዓልና እንታይ ፋይዳ ኣለዎ? ኣዘራርብኡን ሓይሉን ገሪምዋ ድማ ፍሽኽ በለት። ከምዚ ኢሎም እናዕለሉ እንከለዉ፣ ከምቲ ዝበሎ ሃንደበት እቲ ዝናብ ኣቋረጸ። ቀዲምዋ ብድድ ኢሉ ብምትንሳእ፣ ሲስተር፣ በሊ ንኺድ፣ ጉዕዞና ንቐጽል። ዕላል ጥዑም ነይሩ፣ ይኹን እምበር ስራሕ ይዓቢ። ክሕግዛ ብኢዱ ሓፍ ኣበላ። መንጫዕጫዕታ ፔናፊል ኣብ ቅድሜና እዩ ዘሎ። እቲ ካብኡ ዝብገስ ሩባ ዳይሮ ድማ ብድሕሪኡ። ስለዚ ብዳይሮ ኣቢልና ናብ ሎጎሬኖ ክንከይድ ኢና በላ። ነቲ ከባቢ ከም ከብዲ ኢዱ እዩ ዝፈልጦ። ንዓ ግን ብዙሕ ስለ ዘየገደሳ ጽውጽዋይ ኮይንዋ። ሉቻ ኣካላታ እዩ ምስኡ ዘሎ እምበር መንፈሳን ቀልባን ኣብ ካልእ ስለ ዝነበረ፣ ሩቢ ሓወይ ንስኻ ፈቐድኡ ከርተት ክትብል ትደሊ ትኸውን፣ ኣነ ግና ብኸመይ ስዊዘርላንድ ይኣቱ እየ ዝሓስብ ዘለኹ በለት ብልባ። ድምጺ መንጫዕጫዕታ ፐናፊል ገና መገዲ ሰዓት ተሪፍዎ እንከሎ እዩ ካብ ርሑቕ ዝስማዕ ነይሩ። እቲ ከባቢ ደስ ዘብል ብተፈጥሮኣዊ ትዕድልቲ ዝዘቕበበ እዩ። ኣብቲ ከባቢ መንጫዕጫዕታ ምስ ቀረቡ፣ ከምዚ ኣብ ጥቓ ሞተረ ነፋሪት ዝተጸግዑ ዋላ ሓንቲ ክሰማምዑ ኣይከኣሉን። ፐናፊል በጺሖም ነቲ ወሓይዝ ምስ ረኣየት፣ እውይ እዚ ማይ ክጸሪ! ነብሰይ ክሕጸብ ምደለኹ ነይረ። ኣበይ ክትሕጸቢ? ሩብዮ ገሪምዎ ጠመታ። እዚ መሕጸቢ ሰብነት ናይቲ ኣብ ሮማ ዝርከብ ገዛኺ መሲሉኪ? ብርቱዕ ናህሪ ዘለዎ ወሓዚ እኮ እዩ። ከእምና ፈተነ። ጸገም የለን፣ ኣብ ደንደስ እሕጸብ። ከም ዘይትገብረሉ ስለ ዝተረድኦ፣ ካብ በልኪ ደኣ ሕራይ፣ ኣብቲ ደንደስ ኮንኪ ተሓጸቢ። ክትፈልጢ፣ በቲ ዓንተቦይ ዝዘነበ ዝናብ ናህሪ ክውስኽ ስለ ዝኽእል፣ ቀልጢፍኪ ተሓጺብኪ ውጺ። ሕራይ፣ ቀልጢፈ ክወጽእ እየ። ነታ ዝተጠቕለለት ወርቂ መስቀል ክትሪኣ ኣብ እትኽእለሉ ቦታ ኣቐመጠታ። በሊ ዕርቃንኪ ከይርእየኪ ርሕቕ ክብል ብግስ በለ። ብዙሕ ኣይትርሓቕ፣ ኣራዊት ከኣ ከይምስሑኒ። ክዳውንታ ኣወጻጸት። ተሰኪፉ ሕቖኡ ሂብዋ ንእሽተይ ርሕቕ በለ። ይሪኣ ስለ ዘየሎ ልቡ ክቐስነሉ ኣይከኣለን። ሲስተር፣ ኣርሒቕኪ ኣይትኺዲ፣ ሰልሚ ከይጠልመኪ፣ ኣጠንቀቓ። እቲ ማይ ባህታ ስለ ዝፈጠረላ ተሓጎሰት። ንሩብዮ ክትርእዮ ቁልሕ በለት። ከምታ ዝገደፈቶ ሕቖኡ ሂብዋ ኮፍ ኢሉ ረኣየቶ። ነቶም ቅድሚ ሕጂ ትፈልጦም ዝነበረት መንእሰያት ዘኪራ፣ ኣንታ ንሳቶም ደኣ ኣይኮነን ከምዚ ኢልካ ዕርቃንካ ኣውጺእካ ኣብኡ ከለዉ እንድዮም ሃነፍነፍ ዝብሉ። መስኪናይ ሩብዮ ግና ሓቀኛ ድንግል እየ ዝመስሎ ዘለኹ። ንበይና ፍሽኽ በለት። ነቲ ትሕጸበሉ ዝነበረት በሪኽ እምኒ ገዲፋ ኣብ ዕሙቕ ዝበለ ኣትያ ክትጻወት ጀመረት። ደሓር ግና ሓደ ገረብ ብታሕቲ ታሕቲ እናተንከባለለ መጺኡ ትንክፍ ኣበላ። ኣራዊት መሲልዋ ስለ ዝሰንበደት ሚዛና ስሒታ ወደቐት። ቀጺላ ድማ ኣውያት ደርጓሓቶ። ሩብዮ ድምጺ ኣውያት ሰሚዑ ግልብጥ እንተበለ ኣብቲ ትሕጸበሉ ዝነበረት ኣይረኣያን። እቲ ዘይርጉእ እዋን። ደራሲ ሲድኒ ሸልደን። ተርጓሚ ተኪኤ ገብረማርያም። ምዕራፍ 21 ኣብዚ ተዛዚሙ ኣሎ። ምዕራፍ 22 ኣብ ዝቕጽል ክፋል።